Abu Huzuna, Kullan Ta'atali Allah, Allah Huru Salatna, Kulluhum Sosna, Abdul Sarur Fasaruhu, Salatota Allah. لا تعالوا لهم زملكي، تعالوا لهم لا تمسوا.
አስተፉላ ثلاثة لقون ثلاثة فإن زيما تسمعنا ورد نظرة مرأتهم فينا نسمع ثلاثة لقون
لكناتهم يكناتهم ناول ولدوا يفلنا زماري ملاك يسمعنا حراي باسم آب وولد ومنفس قدوس أحد أملاك كابرحوان كابرلان تميمة يقول عنده يقول جاهي أمرنا قدوس علينا جاهي يمسكن كنز تدفعنا أعزام قدسان فايدة هو السوية الماء بعين رسول أمينكم قوم تدفعنا كبر مسلمان لكم بذكر آمين قدوس جاهي سلامه أمنقنا كابعاني نعلم زمان عبدمين عبدميكو عبدمين كلاتنا حاج عامل تقوم تقرايو وسيطنا يمو جاهير أمنقنا معانتا خمزقوا سلمنا خمزيكو سلامنا عزيكو نلبنا عبوس نلسانا حلتا نؤمرنا دستمري مكرح لنا سناي وعجاكي لنا بذكر آمين الاسم الرسيانا مغارنا يشكنا بالحنا السلام لنا زموتو من سسميات وواصلنا نزحامو حد قودلنا جاهي الأمنا لهم يسلنا وعافو لنا آمين نقول لها آمين بقول لوني على عسلت ثلثة كحساس عمتاوي كل وقت نيابا صامئين عمتاوي كل وقت نايك ملائك قدوس ميكائيل إيو دائما صلوات بركات نايك ملائك قدوس ميكائيل نيابا صامئين عبر كلنا السندر بينه ولدنا توسنا قدوس ميكائيل يومو قدوس ميكائيل من كاريكم فاينسل جاهي أمنا كلنا الصور اللبي الصور أمره كهلنا قدوس ميكائيل كاتبوكم انتهايو ميكائيل مالك مي منو كان كمل إل سمكاجر ስለዚህ ትርጉሙ በቀጥሉ ተራምተሎ ማን ከእግዚአብሔር ዝብል ስለዚህ እዚ ናይ እግዚአብሔር ስም ዝሓዘ ቅዱስ መልአክ ዝያዳ ኩሉ ዝፍለጠሉ ባህሪ ርህራሄ እዩ ነዚዩ እቲ ፀሓፊ ኣልቦ ዘይማሰለከ በልማደ ምህረት ወሳኒ ቅዱስ ሚካኤል ክገልፆም ከሎ ኣልቦ ዘይማሰለከ በልማደ ምህረት ወሳኒ ቢቀል ምባልን ብምሕረት ምግባርን ንዓኻ ዝወዳደረካ ገለ የብሎም ብሎ ወላ ሓደ የብሎ ስለዚ ቅዱስ ሚካኤል ርህሩህ እዩ እናተባህለ ዝፅዋዕ ንስኻትኩም ኩልኩም ኣነ ንስኻትኩም ኣብነት ኢና ዘለና ንሕና ብሓፈሻ ረድኤትኩም ቅበል ኣንካዕዲና ብልብና እንተለመናዮ ሓሳብ ልብና ዘስምር መንገዲ የማ ዝመርሕ ነቲ ኩሉ እንምነዮ ክህብ ዝኽእል ሓያል ሊቀ መላእክቲ እሞ ንኩልና ከምፍቓዱ ሓሳብ ልብና የስምረና ነዚ ነገር እዚ ክገልፅ እንከሎ ሊቅ ቅዱስ ያሬድ እንታይ ይብሎ ርህሩህ ምዃኑ ክገልፅ ይሰግድ በብረጂሁ ከይመፅእ ስርየት ተሃጥኣን እንታይ ማለት እዩ ቅዱስ ሚካኤል ንዓይ ንዓኻትኩም ሕድገት ሓጢኣት ምእንቲ ክንረክብ ብብርኩ እናተንበርከኸ ይልምነልና ኢሎ ንባዕሉ ቅዱስ እዩ ንባዕሉ ንጹህ እዩ ንባዕሉ ካብቶም ናይ ሓለቓ ዝኾነ መልኣክ እዩ ግን እንታይ ይብለና ኣሎ ንዓይ ንዓኻትኩም ምእንቲ ክንረብሕ ቅዱስ ሚካኤል በቃ ይሰግድ በብረጂሁ ክሳዕ መዓዝ ሰጊዱ ጥራይ ድማ ይብልን እንታይ ደኣ እስከ ይመፅእ ስርየት ይብሎ ሕድገት ሓጢኣት ክሳዕ ዝመፅእ ሕድገት ሓጢኣት ክሳዕ እንረክብ እግዚኣብሔር ይቕረ ክሳዕ ዝብለና
يسددنا. ስለዚህ ነዚህ ቅዱስ መልአክ ከመይ ነቅሮ ነዚህ ቅዱስ መልአክ ከመይ ነቅሮ ነዚህ ቅዱስ መልአክ ከመይ ዘይዘዞ በዚህና በዓል ለይቲ መስማዓቲ ኩልና ኩራን በእግዚአብሔር ሰአለነ ቅዱስ ሚካኤል ቅዱስ ሚካኤል ነምርና ቅዱስ ሚካኤል ምሳናኩም ኢልና ንጽውዖ ኩሉ ጊዜ ክሳዕ ነፍስና ድነት እንረክብ እንታይ ዝገብር ክንበርክብ ይጽልምና። ስለዚህ ክብሪ ግብኦ ብርሃናዊ መዋላልት ዘይብሉ ሓያል መልአክ እሞ ቅዱስ ሚካኤል ምሳይ ምሳኻኩም እዩ። እምበኣር ቅዱስ ሚካኤል እዚ ባህርያት ዝብልዎ እንከሎ ቅፅል ስሙ ድማ መጋቢ ብሉይ ተባሂሉ ይፅዋዕ እዩ። መጋቢ ብሉይ መበል እዩ። ኣብ ዘመነ ብሉይ ተኣምራት ዘይኮነ ሽዑ ይገብሩ ነይሩ ተኣምራት ሕጂ ይገብራሎ ተባሂልዎም ይገብሩ ግን ዝያዳ ኩሉ ዝልልየሉ ከቢድ ዝኾነ ማለት እስራኤላውያን ካብቲ ሞት ዝተመሰለ ዝርግፂ ናቲ ፀባን መዓልን ዘውሕዝ ምድሪ ከነዓን መሪሑ ዘውፅኦ ቅዱስ ሚካኤል። ስለዚ ቅዱስ ሚካኤል ቀትሪ በዓል ደመና ለይቲ ብብርሃን ሓዊ እናመርሐሰ ዘውፅኦ እንታይ ይበሃል? መጋቢ ብሉይ ይበሃል። እዚ ባህሉ ከመይ ዝያዳ ተጋኒኑ ታላት ዘለዎ ሓደ ግዜ መለፀቃና ዝኣክል ግብፂ እስራኤላውያን 215 ዓመታት እና 215 ዓመታት ድማ ብግብሪ በኣካል ኣውሪዶም ተሰዲዶም እዮም። ከቢድ ስቃይ ድማ እዮም። ካብቲ ስቃይ መነፃፀር ዝኣክል ራሄል እትበሃል ሰበይቲ ነበረት እሞ እዩ እስራኤላውያን ተኣኪቦም ንፈርዖን ፈርዖን ኣብ ዓመት ሓንቲ መዓልቲ ሃለና ዕረፍቲ እሳ ድማ ናብ እግዚአብሔር መስዋዕት ንቕርበላ ሕደት ሓጢኣት ንረኽበለ ሓንቲ መዓልቲ ጥራይ ተቓሊሙ ነዚ ሎሚ ፒራሚድ ዝበሃል ዘሎ ሓደ መሰርሒ እዩ። ሽዑ ፈርዖን እንታይ ኢሎም መስለኩም ሓንቲ መዓልቲ ዕረፍቲ ዝበልኩም ስራሕ ስለዝሓለኩም ነዚ ክትመኽሩ ኢልኩም። ስለዚ ግብፃውያን ሓሰረትኩ እስራኤላውያን ድማ ጭቃ ቢዒጦም ተሰርሑ ነይሮም። ነቲ ሓሰር ምእካብ ግብፃውያን ኩላኩም ኣዕርፉ ደቅሱ ባዕሎም ሓሰር ኣኪቦም ባዕሎም ጭቃ ቢዒጦም ባዕሎም ነቲ ሕጡብ ካረን ይስርሕዎ ቁፅሪ ኮታ ጎድሎም በዚ ኮታ እዚ ዘይሰርሐ እዚ ድማ ይቕፃዕ ኣዝዮም ከቢድ ቆርበቶም ተጀላሊዑ ብሓለንጊ ቆርበቶም ተጀላሊዑ ስግኦም ተበታቲኑ ዓፅምቶም ክሳዕ ዝርቕ ኮይኑ ይብሎም። ሰብኣያ ነዛ ራሄል ሓሚሙ ብፅኑዕ መወደደ ሰብኣየ ሓሚሙ ኢላ መስገደት ወታደር ከይዋን ብፅሕቲ እያ ነራ ሓራስ ክኸውን ማለት እዩ ነፍሰ ፆርያ ነራ ሰብኣየ ሓሚሙ ፍቓድ ክብል የመፅእ ሰብኣየ ሓሚሙ ንዕንስ ክብዕት ብሓለንጊ እናወቕዐ ነዚ ጭቃ ብዕጥዮ ንሳና ተወቅዐት ነቲ ጭቃ ብእግራ ክትረግፅ ምትጀመረት ብፅሕቲ ስለዝነበረት ማናብቱ ተገላበለት እዩ። ደቀይ ኢላ ከተብዕለው ኩርመይ ተበለት ኣይፋልክን እንታይ ደኣ ገዛ እግርኺ ንደቅኺ ቅተልዮ ተላ እዝስ ይትረት በኣካል በፅሓካ ወደኳ ክስምዖ ኣእዛንካን ኣብራካን ራዕራዕ ዘብል ከቢድ ሰብኣን እዩ ዘንረአብለና እናነበዐት ብገዛ ኣጋራ ብሓለንጊ ዝባና እናተወቕዐት ንገዛ ደቃ ቀተለት። ነቲ ዝገበረቶ ካብ ብርሓንቲ ነበረ ዓቕሚ ተወዲኡ ዓይንታ እናነበዐ ክምሑሽ ተዛረየ ኣብ ሕልፊ ኢዳ ኣኪባ ንሰማይ እናነፀገት ይሃሎ ኑ በዚ ሰማይ ኣምላክ እስራኤል ኣርማይ ኣብ ሰማይ እዚ ኣምላክ እስራኤል እናበለት ነበዐት። ነዚ ራሄል እንዘትበኪ በእንተ ውሉዳ ኣቤት ተናዝዞ ወነጊፈላ ውሉዳ ይኮንዋ ውሉድ ኢሉ። ስለዚ ራሄል ምዛዝ ኣብያ ደቃ ደቂ ስለዘይኮኑ ማለት እዩ። ሽዑ እግዚአብሔር ድምፂ ህዝበይ ሰሚዐ ንብዓተይ ህዝበይ በዝሒ ኢላይ እሞ ቅዱስ ሚካኤል ረዳእነት ነሙሴ መርሕነት ገሌ ኣምላኽ ብምሕረቱ ቅዱስ ሚካኤል ቀትሪ ብዓል ደመና ወይ ብርሃን ነዚ
mikaiel api dulu negara ini ada negara kalau itu kalau itu kalau ada orang sekolah kita itu bukan namanya mari kita sama kalau dan kurang dengan kalau ada sudah dari ilmu ini itu mikaiel itu ada itu Lomba naik aku tidak aku mengumpulkan. Kami ini tentang bagaimana tentang bagaimana dari mana dari mana orang aku nanti akan ada dia kenal dia kita dan sudah lagi kok kami berada di mana apa yang ada antara nasional kita dan juga ayah kita sekarang itu ada yang betul-betul kontrol nasional kita dari itu ayah semua dari kemudian dari semua itu kita dan kurang terjadi ini satu musim saat terlalu terjadi umur mikaiel ain perlu ada harus intervensi. Ada harus apa sampai terlalu agar nawari lima kita nungkusina lima jalan jokon apa. Jadi opposition apa sampai nanti naikkan nabra jadi kok kalau nabra itu sudah turun sudah tersenang ليكن معتي زيادة الجروز نورو أبو يوم إذا ما أبو اليوم هدي بغلي فنة تمرحنا عن رسا سريرا فوضيا بنايما حايدي لتملايك كرس ميكائيل حلاوي أم نظره الله إذا ما أبو اليوم كرس ميكائيل تحليكات تسبب لما أكتاريهم ترينيات أكتبزه هذا جيجي وحيج عبوتهم يقولوا هذا يوم حاوي ينفذ ميرو حاوي مالك ولا حاوي الناس سكوني فلا يدمع ناس حافي زميرهم بدون إيش أتي مسيوم وتحاول تأكيد تمسحك تنسى جن نقص ميكائيل نتي أي كألنيو أي كوننيو النبرة استعانوا نجري أبوه فتوح إيجا صابرهم نستصابرهم كيوتهم ترين متراك على نجري عاوز عبد الانتايو تتحاوي كي تأتأه تتحاول ما كي تدمسس أساسورو ስለዚህ ቅዱስ ሚካኤል ኪኖት እሙራና ተሓስቦ ዝኽእል ኪኖት ሕልናና ክበፅሖ ዝኽእል ዓብዪ መስተንክራዊ ተኣምራት ዝሰርሕ ኣሎ በዚ ዝተሓጎሱ ኣቦ ቅዱስ ሚካኤል እሞ እዚ ጥራይ ድዩ ኣይኮነን ብሂወት እንከለዉ ኣብቲ መንበረ ቅድስት ሥላሴ 4 ካህናተ ሰማይ ኣለዉ ኣብኡ ንኽዓጥኑ ነቲ በረኸት እቲ ብዓይኖም ንኽርእይዎን ምስኦም ኮይኖም ንኽዓጥኑን ዝመርሖም ቅዱስ ሚካኤል ብሂወት ከለዉስ ካብ ምድሪ ተነጢቖም ኣብ ሰማይ ነቲ መንበረ ቅድስት ሥላሴ ሓፂኖም ስለዚ እዚ ዝኣክል ተኣምራት እዚ ዝኣክል ሓይሊ ብናይ መን ቅዱስ ሚካኤል ረዳኢኦም ስለ ዝነበረ ስለዚ ክቡራን ህዝቢ እግዚኣብሔር ረዳኢኦም ቅዱስ ሚካኤል ክንብል ከለና ንዓይ ንዓኻትኩም ድማ ከምኡ ክረድኣና ምዃኑ ፈሊጥናን ተረዲእናን ሕልናናን ሰማይ ሰቒልና እንታይ ንግበር እዩ ተኮይኑ ብፀሎት ቅዱስ ሚካኤል ክንምሕፀን ብስሙ ድማ እናሻዕ ክንልምን እዩ ዝግባአና እሞ ቅዱስ ሚካኤል ምሳና ይኹን ቅዱስ ሚካኤል ካባና ይፈለ ቅዱስ ሚካኤል ፀጉ የብፅሓልና ስለዚ ዝኩሉ ዓበይቲ ተኣምራትን ሓይሊ ናይ ቅዱስ ሚካኤል ንዓይ ንዓኻትኩም እንታይ ክንብል ይግባእ ለይቲ መስማዓቲ ቅዱስ ሚካኤል ርድኣኒ ሰኣለነ ቅዱስ ሚካኤል ለምነለይ እናበልና ክንፅውዖ እዩ ዝግባአና እሞ ብፀሎቱ ክንሕፀን ብስሙ ድማ እናሻዕ ክንልምን ቅዱስ ሚካኤል ምሳና ይኹን ደስ ዘብል መዓልቲ ኣውዒልና ኣሎ እሞ ኣብ ደስ ዘብል ሰማያዊት ኢየሩሳሌም ብሓጎስ ብደስታ ብዕልልታ ከምዚ ገይሩ ከኣኻኽበና ሰናይ ተቓዱ ይግበረና ክቡራት ሊቃውንቲ ማምሸት
وما خنمنا كأهلنا محضر بمرأة لما نبدو من سنتنا قدمنا نخيل هذا فرايدي بلا بمرأة كنا له سنتنا قدمنا لنا دعنا كفرنا سمعنا يا مرون زاو أما سماي قبل الله مالتنا رايس جرنا كاتنا وكوف جرنا يا عمد السلام عمد الهواء عمد الخانق جرنا قدوس وقابي وكن زيادير بيت حاضر رب مالية ملك أملاوة الدالية كريستيان قدس لكاونت كريستيان بينهم زبردلوان لتعارون لتقلوان جارير سمعنا مرتو خلونا فقادي وخن جارها غاي قدوس ميكائيل بركات أبونا سمياني هذا يابكم جارير نتغير صالحا برنا أبونا ذل السميات نبين
ጌታ ወይ እስራኤል ወይ ቅዱስ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ በደሙ ንጹሕ ዘሰረየ ኃጢአተ ዓለም ይስራኤለኩም ኃጢአትኩም እምነሂ ዘግበርኩም በአእምሮ እምነሂ ደዩ አእምሮ በዛለፈ ይማርኩም ወደበት ይቀርኩም ኩኑ ውጣነ ወንጹሐነ ድልዋነ ለመንግሥተ ሰማያት እግዚአብሔር ታነ ማሰሪሁ ለጸላኢ እግዚኦ መሐረነ ልበል አሰርተርከ ጊዜ ለዛለፈ ይማረነ ወዘይመጽ ቀበነ ከመ ንኩን ድልዋነ ለመንግሥተ ሰማያት ለእንተ እግዝእትነ ማርያም እግዚኦ መሐረነ ልበል አሰርተርከ ጊዜ Hey,
ናይ መላእክት ሓለቓ መጋቢ ቦሎይ ኩነና ጥበቓ ቅዱስ ሚካኤል ኩነና ጥበቓ ራማዊ መልአክ ናይ መላእክት ሓለቓ መጋቢ ቦሎይ ኩነና ጥበቓ ቅዱስ ሚካኤል ኩነና ጥበቓ መንከም እግዚአብሔር ትርጓሜ ስምካ ብትሕትናኻ ሳጥናኤል ዘሕፈርካ ብጽኑዕነት ሽመት ዝወረስካ ቅዱስ ሚካኤል ረዳኢ ህዝብኻ ቅዱስ ሚካኤል ረዳኢ ህዝብኻ ራማዊ መልአክ ናይ መላእክት ሓለቓ መጋቢ ቦሎይ ኩነና ጥበቓ ቅዱስ ሚካኤል ኩነና ጥበቓ ድርሳንካ እንትንበብ ይፍጸም ተኣምር ስምካ ተጸዊዑ ሰይጣን ይባርር ለፍሊፉ በሓቂ ሓይልኻ መስኪሮ ሚካኤል ዝብል ስም ዲያብሎስ አሲሩ ሚካኤል ዝብል ስም ዲያብሎስ አሲሩ ራማዊ መልአክ ናይ መላእክት ሓለቓ መጋቢ ቦሎይ ኩነና ጥበቓ ቅዱስ ሚካኤል ኩነና ጥበቓ ስልጣንካ ግሩም ኣብ ሓዊ ትቐውም ስምካ እንትጽዋዕ መናፍስ የህድም ክዳንካ መብረቕ ሓዊ መቐነትካ ህዝብኻ ተውፅእ ኣብ ጽልማት ሲሒብካ ህዝብኻ ተውፅእ ኣብ ጽልማት ሲሒብካ ራማዊ መልአክ ናይ መላእክት ሓለቓ መጋቢ ቦሎይ ኩነና ጥበቓ ቅዱስ ሚካኤል ኩነና ጥበቓ ብስምካ የድሕን ዝሳኸ ብሕማም ጸበልካ መድሓኒት ኮይኑና ምስክር ሸቓል ምህረት ብዙሕ ውህብቱኻ ጸጋ በረከትካ ይኹን ኣብ ደቅኻ ጸጋ በረከትካ ይኹን ኣብ ደቅኻ